ኣራይ ክቡር ፕረዚደንት ክብሪ መሸጣን ክራይ ኣባይትን ኣብ መነባብሮ ህዝቢ ዓብ ፀቕጢ ዝፈጥር ዘሎ እዩ ሽግር መንበሪ ኣባይትን ኣገልግሎት ህንፃታትን ንሱ ዘስዕቦ ዘሎ ፀገማትን ነባር ፍታሕ ንክረክብ ብኸመይ እዩ ንልምዓት ኣባይቲ ብዝምልከት ዘሎ ሃገራዊ ውጥንን ቀዳምነታትን ትግባሪኡን እንታይ ይመስል ምዝ ተኣሳሲሩ ዘቤታዊ ዓቕሚ መፍረ ናይ ቸሜንቶ ዘንጊ ሓፂን ሕጡብን ካልኦት ንዋት ናይ ህንፃ ነምዕባይ እንታይ መደባት ተታሒዙ ኣሎ ዋጅቲ ሒዝና ዝፀናሕና ፖሊሲታት ብድምር ክትገልፆ ንድሕር ኮይንካ ናይ ፅቡቕ ድልየታት ፕሮግራማት ትረአዩ ፅቡቕ ድልየት ፅቡቕ መበገሲ እዩ ፅቡቕ ድልየት ክህልወካ ክእል እዩ ድልየት ከም ድለየካ ጌርካ ግለፆ ኣብ መወዳእታ ግን ነቲ ድልየትካ ተጨባጢ ክትገብሮ ምእንቲ ዝጭበጥ ነገር ትገብር ትክእል ኣለካ እጂ ምስ ኩሉ ቅርስና ታሪካዊ ርሻና ጠለብ ናይ ኣባይቲ መንበሪ ጠለብ ናይ ዝተፈላለዩ ኣገልግሎታዊ ህንፃታት ምስ ከተማታት ሓውሲ ከተማታት ምስ ገጠራታት ተኣሳሲርካ ክትሪኦ ብዘቤታዊ ዓይኒ ክንሪኦ እንድሕር ኮይና ንቱሪዝም ንካልኦት ተፈላለዩ ናይ ደገ ስሕበት ክንፈጥረሎም ንክእል ናይ ህንፃ ስራሓት ብፀግዒ ገዲፍና ንዘቤታዊ ጠለብ ጥራይ ምስ ኩሉ ፅዕነት ናይ ልምዓት ፕሮግራማት እንታይ ሰሪሕና ብጉሁድ ኣዘራርባ ኩሎም ብፅቡቕ ድልየት እተገብሩ ፈተነታት ዕውታት ኣይነበሩን ከም ድልየት ኩሉ ፅጉም ኩሉ ንሃገር ዝስውእ ዘሎ ኩሉ ግዜኡን ዓቕሙን ዕድሉን ኣወንዚፉ ካልእ ስራሕ ዝሰርሕ ዘሎ ኣብ መወዳእታ መዕቀል ነብሱ ዝኸውን ገዛ እውን ክህልዎ ክእል ኣሎ እንታይ ዓይነት ገዛ እዩ ደረጅኡ እንታዮ ትዛረብ ትኽኢላ ንከምዚታት ሕጂ ሓርኮትኮት ምባል ወይ ምህቃን እጅተሃዳት ክግበር ፀኒዑ ኣይሰርሐን ናይ ውልቀ ኣውፈርቲ ነተባበ ከምዚ ተባሂሉ ዝተሰርሐ ስራሕ ኣሎ እዚ ናይ ቁሸት ገዛውቲ ዓይነቱ ድዩ ክንደይ ዝኣክል ካብቲ ፀገም ፈቲሑ ወይ ኣቃሊሉ ክንደይ ዝኣክል ካብቲ ጠለብ ኣማሊኡ ኢልካ ክትዛረበሉ ትኽእል ኣሃዛት እውን የለን መን ምስ ረኣኻዮ ደጣዓሰካ ፕሮጀክታት ተዘይኮይኑ ተስፋ ዝህበካ ፕሮጀክታት ኢልካ ውን ክትዛረበሉ ትኽእል ኢና ስለ ኣባይቲ እውን ኣይኮነ ሓደ ምናልባት ምስ ኩሉ ዕቃቤታትና ተሰርሐ እዚ ናይ ኮርያ ፕሮጀክት እዩ ናይ ሰንበል ዘሎ ይኹን ኣባፅዕ ዘሎ ብተዛማዲ ፅቡቕ እዩ ዝበለፀ እዩ ኣነ ክዛረበሉ ኣይደልኒ ግን ብውሕዱ ገለ ካብ ፀቕጢ ወይ ካብቲ ሽግራት ክፈትሕ ይኽእል ወይ ኣፋኺሱ ብከምኡ ክትቅፅል ግን ኣይትኽእልን ኢና ብናና ሓርኮትኮት ደይንፍትን ተባሂሉ ናይ ሙሳ ዓሊብ ከባባፅዕ ተገብረሎ ክሳብ ሎሚ ሰንከልከል ክብል ኣይተገብረ ኣብዚ ናይ ማይ ሑፃ ተገብረ ፈተነሎ ኣይተገብረ ንኣይሱ ንኣይሱ ካልኦት ፕሮጀክትታት በዘን ናይ ህንፃ ትካላት ተፈተነሎ ሓደ ዓይነቱ ካልኣይ ነገር ክንደይ ፅዕነት ኣፋኺሱ እንታይ ዓይነት ኣሎ ዝበሃል ገዛውቲ ብዙ ሓለፍቲ ናይ መንግስቲ እቶም ላዓልላዓል ዘለዉ ሒዘሞ ዘለዉ ቪላታት እዩ ብኡ ተፈታሒ ሽግር ኣሎ የለን ክንደይ ዝኣክል ናይቲ ሽግር ፈቲሑ ኣሎ ብከምኡ ካ ትዛረብ ትኽእል ሕጂ ካብ ፅቡቕ ድልየት ተበጊስና ባህግና ድልየትና ፅሩይ ፅቡቕ እንከሎ እንታይ እዩ ነገርና ብግብሪ ፈትሒና እንተልካ ተፈታሒ ነገር የለን ክሳብ ሕጂ ብሕታዊ ክፋእ ከምዚ ክግበር ከኣል እዩ ደገ ዘለዉ ኤርትራዊ ከፍርሎ ናብ ደገ ዘለዉ ኤርትራዊ ሃገራዊ ጉዱስ እዩ ንነብሱን ንሃገሩን ክሰርሕ እዩ ደሊ እዩ ግን በዚ ሕጂ ዝኸዶ ዘሎ መንገዲ ክስራሕ ዝኽእል ኣባይቲ የለን ስለዚ ኩሉ ፖሊሲታትና ኩሉ ቅድሚ ሕጂ ዘውፃናዮ መደባትን ውጥናትን ከሊስና ብክውነታዊ መንገዲ ብመድረኽ መድረኽ ነዚ ሽግራት እዚ ብሱር ዝፈትሓልና ገዚፍ ናይ ኣባይትን ናይ ኣገልግሎታዊ ህንፃታትን ፕሮግራማት ክንሕንፅፅ ኣለና ኢልና
ነብስና ነቂፍና ዲና ነብስና አሪምና ዲና መደባትና ከሊስና ሕጂ ንብገስ ኣለና ክንብል ንኽእል ነዚ ከምቲ ናይ ትሕታ ቅርፂ ናይ እንታሃትብሎ ዘምፃኽዎ መሰረታውያን ክማልኡ ዘለዎም ነገራት ኣለዎ። ሓደ ቴክኖሎጂ ናይ ቴክኖሎጂ ተመክሮና እንድሕር ኢና ምምሕዳር ናይ ከተማ ኣስመራ ቴርሞሙር ትበሃል ኣምፅኦም ኣብ መንጎ ፍሰፍነ ግን ስልክን ኣላጋጊብካ ገዛ ትሰርሕ ትኽእል ኣስሉጥ ገዛውቲ እዚ ኣብ ሓደ ዞባ ተሰሪሑ ዘሎ ገዛውቲ ከም ኣብነት ክንጠቕሶ ንኽእል ንሱ ግን ኣይቀፀለን ዋላ ንቴክኖሎጂ እውን ክንጥቀመሉ ኣይከኣልና። ድሕሪኡ ናይ ኤምቱ ቴክኖሎጂ ዝበሃል ከም ዝባፅዕ ተተኺሉ ዘሎ ሕጂ ከዓ ኣብ ኣለቡ ዘሎ ንሱ እውን ነቲ ዓይነትን ነቲ ስሉጥነትን ወፃኢታትን ከውሕድ ኽእል ቴክኖሎጂ ወፃፃና ተባሂሉ ተተኺሉ ብሙሉእ ዓቕምና ወይ ናይ ተጠቐምናሉን እዚ መገዲ ጋሕቴላይ ተሰርሑ ዘሎ ድኳናት ከም ኣብነት ኢና ንዛረበሉ ኣብ ነቲ ቴክኖሎጂ ሚእቲ ከም ሚእቲ ክነዘውትሮን ክንጥቀመሉን ኣይከኣልና። እዚ ሕጂ ከም ፈተነ ኢልና ክንዛረበሉ ንኽእል ኢና። ምናልባት ሓደ ዕውት ተመክሮ እዚ ናይ ፕሪካስት ትካል ኣባፅዕ ዘሎ እዩ ድልድላት ሰሪሕናሉ ተፈላለዩ ቅርፅታት ውይ ሰሪሕናሉ እቲ ቴክኖሎጂ ከዓ ምዕብል ዝበለ ኣድቫንስቲ ምስቶም ካልኦት ኣዛሚትካ ክትሪኦም ከለካ ኣብ ስሉጥነት ኣብ ዋጋን ወፃኢታትን ዝበለፀ ስለ ዝኾነ ዋላቶም ዕድላት እናተባሃሉ በብውልቂ ገንዘብ ዘለዎ ገንዘብ ዝኣከበ ዶላር ዘለዎ ከምዚ ዘለዎ ክገብር ክእል ዝበሃል ብኹም ጌርካ ትፈትሐ ነገር የለን። ፀበብቲ ፀበብቲ ንኣይቲ ሽግራት ምናልባት ከተካል ትኽእል ትኸውን ገዛ ዘድልዮን ዝጠልብን ሰብ ክንደ እዩ ኣውራ ግዚኡ ዕድሉ ሰዊኡ ኣብ ናይ መንግስቲ ስራሕ ዝሰርሕ ዘሎ ሰብ መዓስዩ ገዛ ክሰርሕ ትኽእል ኣበይ ኹምፅ ገዛ ክሰርሕ እንድሕር ኮይኑ እንታይ ዓይነት ገዛ ይኸ ዘድልዮ ኣበይ ናይ ከባቢ ክነብር ብኸመይ መንገዲ ዝበሃሉ ሕቶታት ኩሎም እዚኦም ማሕበራዊ ማዕድኦም ይኹን ቁጠባዊ ማዕድኦም ብግቡእ ተፀኒዖም ማዕሪኦም ዝኸይድ ድግስግስ ናይ ኣገባብን ናይ ቴክኖሎጂን ናይ ሞያን ናይ ፀጋታትን እንትለው እዚ ሕጂ ተተኺሉ ዘሎ ምናልባሽ እዚ ሕጂ ኣብ ዜና ዘመተ ትካየደሉ ዘሎ ብከምዚ ዓይነት ቴክኖሎጂ በቲ ዝሓሸ ዝበለፀ ቴክኖሎጂ ብዝሓፀረ ግዜ ብዓይነት ፅቡቅ ኣባይቲ ክንሰርሕ ንኽእል ኢና ተባሂሉ ዝወፀ ውጥን ኣሎ መመበገሲ ማለት እዩ። ኣብ ኣስመራን ከባቢኣን ጥራይ ዘይኮነ ኣብ ባፅዕን ከባቢኣን ኣብ ተሰነይን ከባቢኣን ኣብ ካልኦት ከም ሓውሲ ከተማታትን ከተማታትን ክድኮኑ ይኽእሉ እዮም ዝበሃሉ ከባቢታት እንተመክሮና ኣዋሃሊልና ሓቁና ሓቋቁና ላሃምቱ ውፅኢና እቶም ክንሰርሓሎም ንኽእል ከባቢታት ብግቡእ ፈሊጥና እቲ ዝበለፀ ቴክኖሎጂ ወይ ቴክኖሎጂታት ኣእቲና ሓዋዊስና ክንሰርሓሉ ክንክእል ኣለና። ናይ ማሽነርን ናይ ህንፃ መስርሒ ንዋትን ኣሎ ምስቲ ናይ ፅርግያታት ናይ ካልኦት ትሕተ ቅርፂ መደባት ዝኸይድ ንሱ እውን እዚ ጎድለና ኣሎ ክንብል ኣይንኽእልና። ንጥረንዋት ደጋዓዛ ዳም ትራክስ ድየን ንፅርግያታት መስርሒ ንኮንክሪት መዳወሲ ንተፈላለዩ ኣብ ህንፃዊ ናይ ኣባይቲ መንበሪ ይኹን ዋላ ህንፃዊ ኣገልግሎታዊ ስራሓት ነውዕሎም ፀጋ ብውሕዱ ኣጠራቂብና ኣለና ኢልና ክንዛረብ ንኽእል ታውያን ጥረንዋት ኣለዉ ስሚንቶ ምናልባት ቀዲመ ስለተዛረብኩሉ ካልኣይ ግዜ ክደግሞ ይደሊኒ ብገበርካ ጌርካ ወረቃቅትኻ ኣፃፊፍካ ዕዮ ገዛኻ ወዲእካ ክትሰርሕ እንተኮይንካ ብዘይ ስሚንቶ ትሰራሕ ይትኽእልና። ስሚንቶ ከዓ ንከምዚ ኣመሰለ ዋላ መድረኽ ብመድረኽ ተተግብሮ ናይ መንበሪ ኣባይትን ናይ ኣገልግሎታዊ ህንፃታትን ፕሮጀክታት ብኢምፖርት ወይ ድማ ካብ ደገ ብተምፀ ስሚንቶ ጥራይ ክተካይደ ይትኽእልና። ሓደ ብዚኣ ብሎኬቲ ገይሩ ሰሪሑ እዚኣ ገዛ ከምዚኣ ገይሩ ጠፊዑ ጠፋፊዑ ሰሪሑ እዚኣ ሰርቪስ ገይሩ ብኸም ጌርካ ትፍታሕ ነገር ኣይኮነን። ገጅፍ ጠለብ ናይ ስሚንቶ ስለ ዘሎ እቲ ፋብሪካና ከዓ ንዑ ተባሂሉ ስለተሰርሐ ናይ ግዲ ንፋብሪካ እዚ ናይ ሕርጊጎ መመንጨዊ ትካል ከይተፀበየ ከፍርኽ ኢሉ ኣሎ 24 ሰዓት ሰሪሑ ንኩሉ ናይ ህንፃ ናይ ትሕተ ቅርፂ ናይ ኣባይቲ ካልኦት መደባትና ከማልእ ክእል ኣሎ። ስለዚ እታ ምስ መንበሪ ኣባይቲ ትመፅእ እዚኣ ዝኾነ እቲ ቴክኖሎጂ ተኣታትዩ ኣሎ
ይበጋገስ ኣለ ሕጂ ናይ ግድን እቲ ናይ ስሚንቶ ፋብሪካ ይስራሕ ኣይስራሕ ካብ ደገ ኣምፂና ነቲ ዝብገስ ፕሮጀክትታት ከነበግሶ ኢና ተባሂሉ ድሮ ተበጊሱ ኣሎ ምስኡ ድኸይድ ናይ ፀፀር ኣሎ ጀያ ዝበሃል ናይ ሕፀ ኣሎ ናይ ዘንጋ ሓፂን ኣሎ ተንዲኖ ዝበሃል እዚኦም ኩላቶም ከተማልእ ክትክእል ኣለካ ናይ ሕጡብ ጉዳይ ኣሎ ግንዳዕ ናይ ሕጡብ ፋብሪካ ትረፍ ነቲ ጠለብ ከማልእ ብዓይነት እውንቲ ካብኡ ዝፈሪ ሕጡብ ጥዑይ ኢልካ ክትዛረበሉ ዝከኣል ኣይኮነ ማዕረቲ ጠለብ ዝኸይድ ኣፍራይነቱ ወይ ፍርያቱ ገጅፍን ጥዑይን ብዓይነት ብዋጋ ከዓ ዘዋፃፅእ ናይ ሕጡብ ፋብሪካ ክህሉ ክእል ኣለዎ ተነፀፍቲ ዝበሃሉ እዞም ታይልስ ናይ መንደቕ ኹኑ ናይ ናሕሲ ኹኑ ናይ ምድሪ ቤት የለዉ ናብዛ ዓዲ ካብ ደገ ድመፅ እዮም ኣብ ኢድና ዘሎ ጥረ ነገራት ከምቲ ናይ ስሚንቶ ፋብሪካ ንዓና ኮይኑ ንካልእ ዝኸውን ኣሎ ንዑመ መስርሒ ትካላት ነይሩ ናእሽቱ ትካላት ግን መይቲ የለን ይፍሪ እዩ ብዓቐን ግን ነዚ ዝበሃል ዘሎ ጠለባት እውን ደማልእ ኣይኮነን ንሽቃቃትን ንመፀረይ ዘድሊ ንማዓፁን መሳኽትን ዘድሊ ካብ ዕንፀይቲ ድዩ ካብ ዝተፈላለየ ሜታላት ትስራሕ ዝተፈላለየ ሻምብቆታት ንመፀራረይ ድዩ ንትሕተ ቅርፂ ዘድሊ ማዕረቶም ናይ ኣባይቲ ፕሮግራማት ኣገልግሎታት ናይ ትምህርቲ ናይ ጥዕና ኣገልግሎት ናይ ስፖርት ናይ መዘናግዒ ኣገልግሎት ናይ ዕዳጋታት ምስራሕ እውን ክህሉ ክእል ኣለዎ ሕጂ እስከ ከም መፈተኒ እዚኣ ናይ ኣስመራ ኣብ ገለገለ ከባቢታት ክፉድ ዝፀንሐ ቦታ ብኡ ንጀምር ሓደ ነቲ ቴክኖሎጂ ኢድና ነፅርየሉ ኩሉ ባዓልና ክንገብሮ ተዘይከኣልና እናተሓጋገዝና ምስ መላፍንትና እውን ነቲ ናይ ምስራሕ ወይ ናይ ምትግባር ዓቕምና ንዕብዮ እዚ ሕጂ ዝግለፅ ዘሎ ብዜና ዘመተ ዝካየደሉ ዘሎ ናይ ፓይሎት ክበሃል ፓይሎት ፕሮጀክት እዩ እምበር ገጅፍ ናይ ኣባይቲ መንበሪ ኣባይቲ ፕሮጀክት ኢልካ ዛረበሉ ዝከኣል ኣይኮነ ኣብ ገጅፍ መደብ ክንኣቱም እንቲ ኩሎም እቶም ክማልኡ ዘለዎም መሰረታውያን ረቋሒታት ንዓኣቶም ክነማልእ ክንክእል ኣለና ናይ ማሽነሪ ናይ ኤኩፕመንት ናይ ካልማል ኢልና ንዛረብ ግን ናይ ስሚንቶን ካልኦት መሰረታውያን ጥረ ነገራት እውን ከነፍሪ ክንክእል ኣለና እዚኦም ኣማሊእና ብሃገር ደረጃ ኣበይና ንሰርሐ ሕጂ ዘሎ ሓፈሻዊ ኣብ ሰለስተ ናይ ልምዓት ዞባታት ኢልና ንዛረብ ንድሕር ኣለና ኮይና ምብራቕን ናይ ምብራቕ ጎላጉልን ናይ ምዕራብ ጎላጉል እዚ ማእከል ንብሎ ከዓ በረኽቲ ቦታታት ሰለስተ ናይ ልምዓት ቦታታት ሕጂ ተን ከተማታትን ሓውሲ ከተማታትን ዘለዋ ሕጂ ክዓብያ ክእላ ድን ክሳብ ክንዲአን ክዓብያ ዝኽእላ ሓደስቲ ክድኮና ዝኽእላ ኣለዋ ድን እዘን ቁሸታት ዓድታት ንብለን ናብ ሓውሲ ከተማታት ክዓብያ ክእላ ድን ንኣተን ዘድሊ ናይ ማይ ቀረብ ናይ ኣገልግሎት ናይ ኤሌትሪክ ኣገልግሎት ካልኦት ተፈላለዩ ንቁጠባዊ ዕድላት ተስፋ ዝህቡ ሞ ምስ ዕብትን ዝዛመዱ ረቋሒታት ኣለዉ ድዮም ሕጂ ምስኡ ማዕረ ማዕረ ናይ መንበሪ ኣባይትን ናይ ኣገልግሎታዊ ህንፃታትን ሓፈሻዊ ንድፊ ኣለ ኢልና ክንዛረብ ንኽእል ብሃገር ደረጃ ሓፈሻዊ ንድፊ ኢልና ክንዛረብ ንኽእል እምበር ውዱእ ኣፀቢቑ ተፃፈፈ ኣሎ ክንብላ ይንኽእል ሕጂ እዚኦም ፕሮግራማት እዚኣቶም ከምቲ ቀዲመ ጠቐስኮ ጉቡእ ነቕፌታ ተገይሩሎም ክለሳ ተገይሩሎም ሕጂ ከም ብሓድሽ ብሓድሽ መንገዲ ንጅምር ኣለና እዚ ንጅምሮ ዘለና ጉዕዞ እውን ኣበር ደይብሉ ውርፁፅ መደብ እዩ ንኩሉ ሽግራት ክፈትሕ እዩ ብሓፂር ግዜ እዚ ንዚ ንገብር እዩ ኢልካ ክትዛረብ ኣይትኽእልን ምስ ናይ ድሕሪት ተመክሮ ተመሊስካ እቲ ድልየትና ግን ኣብ ቦቱኡ እናሃለወ እቲ ድልየት ተጨባጢ ዝኾነሉ ናይ ባሓቂ ናህርና ወሳኽና ዝኸፈልና ክፊልና ክንሰርሓሉ ምእንቲ ካልኦት ዓበይቲ ናይ ልምዓት መደባት ኢልና ንዛረብ ንኽእል ኢና መንበሪ ኣባይቲ ግን ቀዳምነት ማዕረቶም ካልኦት ቀዳምነታት ዝስራዕ ስለ ዝኾነ እቲ ድማላ ኣማሊእና ክንሰራሐሉ ኢና ተባሂሉ ከይደ ኣሎ እዚ ማለት ኣብዘን ሰለስተ መፈተኒ ቦታታት ናይ ባፅዕን ከባቢኣን ንብዙሕ ረቋሒታት ምስቲ ናይ ወደብ ናይ ናፃ ዞባ ናይ ዓሳ ካልኦት ተፈላለዩ ንጥፈታት እንተላይ ቱሪስታዊ ኣገዳስነት ስለ ዘለዎም ኣብቲ ከባቢ ነዚ ቴክኖሎጂ ስከንፈትኖ ምስራሓሉ ተባሂሉ ተነድፈ ፕሮጀክትታት ኣሎ ብጀካ መንበሪ ንቱሪስታዊ ኣገልግሎት እውን ዝውዕል ኣብ ምዕራብ ሓፈሻዊ ንድፊ ንናይ ተሰነየን ከባቢኡ ዝወፀሎ ምስ ቀድሚ ክጠቕሶ ዝፀናሕኩ እጂ